ማቴዎስ ምዕራፍ 25፣ ምስላ 10 ደናግል። ቁጽሪ 1። ሽዑ መንግስተ ሰማያት ቀንዴለን ሒዘን መርዓዊ ክቕበላ ዝወጻ 10 ደናግል ትመስል። ካባታተን ከኣ እተን ሓሙሽተ ዓያሹ፣ እተን ሓሙሽተ ግና ለባማት እየን። እተን ዓያሹ ቀቀንዴለን ወሲደን ዘይቲ ኣይተማልኣን። እተን ለባማት ግና መምስ ቀንዴለን ዘይቲ ኣብ ጥነኤን ተማልኣ። መርዓዊ ምስ ደንጎየ ግና ኩለን ተኽስ በላ፣ ደቀሳ እውን። ፍርቂ ለይቲ ግና ጭራሕ ምራሕ ኮነ፣ እንሆ መርዓዊ ክትቅበላ ውጻእ። ሽዑ እተን ደናግል ኩለን ተንሲኤን ቀቀንዴለን ኣዳለዋ። እተን ዓያሹ ነተን ለባማት፣ ቀነዲልና ክጠፍእ ኢሉ እሞ ካብ ዘይትኽን ሃባና በለአን። እተን ለባማት ከኣ ኣይፋልናን፣ ንኣናን ንኣኻትክን እንተ ዘይኣኸለኸ፣ ናብቶም ዝሸጡ ደኣ ኪዳ እሞ ንርእስኽን ዓድጋ ኢለን መለሳለን። ክዕድጋ ምስ ከዳ እቲ መርዓዊ መጸ። እተን ተዳልየን ዝጸንሓ ምስኡ ናብ መርዓ ኣተዋ፣ ማዕጾ ድማ ተዓጽወ። ደሓር እተን ዝተረፋ ደናግል መጺኤን፣ ጎይታይ፣ ጎይታይ፣ ክፈተልና ኮታ በላ። ንሱ ግና መሊሱ፣ ብሓቂ እብለክን ኣለኹ፣ ኣይፈልጠክንን እየ በለን። እምበኣርሲ እታ ወዲ ሰብ ዝመጸላ መዓልትን ሰዓትን ኣይትፈልጡን ኢኹም እሞ ንቕሑ። ምስላ መኽሊት። ቁጽሪ 14። መገሻ ከም ዝደለየ ሰብ እሞ ንገላውኡ ጸዊዑ ገንዘቡ ዝሃቦም እዩ። ነፍሲ ወከፎም ከከም ዓቕሞም ንሓደ ሓሙሽተ መኽሊት፣ ንኻልኣይ ክልተ፣ ነቲ ሳልሳይ ድማ ሓደ ሂብዎም ገሸ። እቲ ሓሙሽተ መኽሊት ዝወሰደ ብኣብኣ ከይዱ ብእኡ ነገደ፣ ሓሙሽተ ካልእ መኽሊት ድማ ወሰኸ። እቲ በዓል ክልተ ከኣ ከምኡ ክልተ ካልእ ረብሐ። እቲ ሓደ ዝወሰደ ግና ከይዱ ምድሪ ኩዒቱ ወርቂ ጎይታኡ ሓብአ። ድሕሪ ብዙሕ ዘመን ከኣ ጎይታ እቶም ባሮት መጸ፣ ምሳታቶም እውን ተጸባጸበ። እቲ ሓሙሽተ መኽሊት ዝወሰደ ካልእ ሓሙሽተ መኽሊት ኣምጸ። ጎይታይ፣ ሓሙሽተ መኽሊት ሂብካኒ፣ እንሆ ካልእ ሓሙሽተ መኽሊት ረባሕኩ እናበለ ቀረበ። እቲ ጎይታኡ ሕራይ፣ ኣታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ በሎ። እቲ ክልተ መኽሊት ዝወሰደ ድማ ቀሪቡ፣ ጎይታይ፣ ክልተ መኽሊት ሃብካኒ፣ እንሆ ክልተ ካልእ መኽሊት ረባሕኩ በለ። ጎይታኡ ኸኣ ሕራይ፣ ኣታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ። እቲ ሓደ መኽሊት ዝወሰደ ድማ ቀሪቡ፣ ጎይታይ፣ ዘይዘራእካዮ እትዓጽድ፣ ዘይበተንካዮውን እትእክብ ጽኑዕ ሰብኣይ ምዃንካ ፈሊጠ እሞ ፈሪሀ ከድኩ፣ ነቲ መኽሊትካ ኣብ ምድሪ ሓባእክዎ፣ እንሆ ገንዘብካ በሎ። እቲ ጎይታኡ ግና መሊሱ በሎ፣ ኣታ ክፉእ ሃካይ ባርያ፣ ዘይዘራእክዎ ከም ዝዓጽድ፣ ዘይበተንክዎ ኸኣ ከም ዝእክብ ፈሊጥካ ኣሎኻ። እምበኣርሲ እቲ ገንዘበይ ንሰረፍቲ ክትህቦም ምተገባእካ ነይሩ። ኣነ ኸኣ መጺኤ ምስ ወለዱ ምወሰድክዎ። ደጊም እቲ መኽሊት ኣግድፍዎ እሞ ነቲ 10 መኽሊት ዘለዎ ሃብዎ። ንዘለዎ ዘበለ ኩሉ ይወሃቦ ይውስኾ እውን፣ ነቲ ዘይብሉ ግና እታ ዘላቶ እኳ የግድፍዎ ደኣ። ነዚ ዘይጠቅም ባርያ ግና ኣብ ናይ ወጻኢ ጸልማት ደርብይዎ። ኣብኡ ብኽያትን ምሕርቃም ኣስናንን ክኸውን እዩ። ምስላ መወዳእታ ፍርዲ። ቁጽሪ 31። ግናኸ ወዲ ሰብ ብኽብሩ ምስ መጸ፣ ኩሎም መላእኽቲ እውን ምስኡ ሽዑ ኣብ ዝፋን ክብሩ ይቕመጥ። ኩሎም ኣህዛብ ድማ ኣብ ቅድሚኡ ይእከቡ። ንሱ ኸኣ ጓሳ ነባጊዕ ካብ ኣጣል ከም ዝፈላልየን ካብ ነንሓድሕዶም ይፈላልዮም። ነተን ኣባጊዕ ኣብ የማኑ፣ ነተን ኣጣል ድማ ኣብ ጸጋሙ የቑመን። ሽዑ እቲ ንጉስ ኣብ የማኑ ንዘለዉ ይብሎም፣ ኣቱም ናይ ኣቦይ ብሩኻት፣ ንዑ እቲ ካብ ምስራት ዓለም እተዳለወልኩም መንግስቲ ውረሱ። ጠምየ ነበርኩ እሞ ኣብላዕኹምኒ፣ ጸሚአ ኣስቲኹምኒ፣ ገይሸ ተቐበልኩምኒ፣ ዓሪቐ ከደንኩምኒ፣ ሓሚመ በጻሕኩምኒ፣ ተኣሲረ መጻእኩምኒ። ሽዑ እቶም ጻድቃን ይምልስሉ፣ ጎይታየ፣ መኣዝ ጠሚኻ ርኢናካ እሞ ኣብላዕናካ፣ ወይ ጸማእኻስ ኣስቲናካ? መኣዝከ ጋሻ ኾንካ ርኢናካ እሞ ተቐበልናካ፣ ወይ ዓሪቕካስ ከደንናካ? መኣዝከ ሓሚምካ ርኢናካ ወይ ተኣሲርካስ በጻሕናካ ይብሉ። እቲ ንጉስ ከኣ፣ እቲ ካብዞም ንኣሽቱ ኣሕዋተይ ንሓደ ዝገበርኩምሉ፣ ንኣይ ከም ዝገበርኩምለይ ብሓቂ እብለኩም ኣለኹ ኢሉ ይምልሰሎም። ድሕርዚ ኣብ ጸጋሙ ንዘለዉ ይብሎም፣ ኣቱም ርጉማት ካባይ ርሓቑ፣ ናብቲ ንሰይጣንን ንመላእኽቱን እተዳለወ ናይ ዘለኣለም ሓዊ። ጠምየ ነበርኩ እሞ ኣየብላዕኹምንን፣ ጸሚአ ኣየስተኹምንን፣ ገይሸ ኣይተቐበልኩምንን፣ ዓሪቐ ኣይከደንኩምንን፣ ሓሚመ ተኣሲረ ኣይበጻሕኹምንን። ሽዑ ንሳቶም፣ ጎይታየ፣ መኣዝ ጠሚኻ ርኢናካ፣ ወይ ጸሚእካ፣ ወይ ጌሽካ፣ ወይ ዓሪቕካ፣ ወይ ሓሚምካ፣ ወይ ተኣሲርካ ዘየገልገልናካ? ኢሎም ይምልሱሉ። ሽዑ ንሱ፣ እቲ ካብዞም ንኣሽቱ ንሓደ ዘይገበርኩምሉ ንኣይ ከም ዘይገበርኩምለይ ብሓቂ እብለኩም ኣለኹ ኢሉ ይምልሰሎም። እዚኣቶም ናብ ናይ ዘለኣለም ስቓይ፣ ጻድቃን ግና ናብ ናይ ዘለኣለም ህይወት ክኸዱ እዮም።